بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ኩልኹም ኣብ መላእ ዓለም ትርከቡ፣ እንኳዕ ደሓን መጻኹም፣ ብሰላም ንዑ ክብለኩም ይደሊ። ቀጺልና እቲ ፕሮግራም ተታሒዙ ዝነበረ ሎማዓንቲ ብዛዕባ ኢንተርቪው ወይ ድማ ዝርርብ ምስ ሳሙኤል ንኻልእ ግዜ ኮይኑ ኣሎ። ይስማዕ ኣሎ ዶ ድምፂ? ኦኬ። ምኽንያቱ ብዙም እንዲና ክንራኸብ ሓሲብና ነርና። ኣጋጣሚ ኣነ ናይ ዙም ኮደይ ጠፊኡ ማለት እዩ፣ ስኢነዮ፣ ኣይረኸብክዎን። ሓንቲ ሓፍተይ ትፈልጦ ነይራ፣ እሳ ከዓ ደዊለ ደዊለ ስኢነዮ ኣይመለሰትን። ንኻልእ ግዜ ቆፀራ ጌርናዮ፣ ምኽንያቱ እሱ ብዙም ክንራኸብ ተኣሽሙ ፕሮግራም ሒዝዎ ነይሩ። ስለዚ ንሕና ሕጂ እምበኣር እሱ ስለ ዝተረፈ ናይ ሱረት ኣልካህፍ ክንቅጽል ኢና፣ እንሻላ ተዓላ። طيب። እስከ ትኣትዉ ዶ ኣለኹም? ኣለኹም ዶ ንኢ? أهلا وسهلا فيكم، بارك الله فيكم. ኔት እውን እንታይ ከም ዝኾነ ጽቡቕ ኣይኮነን ዘሎ ሎማዓንቲ፣ ላኪን እንሻላ ተዓላ ደሓን ክኸውን። وعليكم السلام ورحمة الله وبركاته። እስከ ስጋብ ትኣትዉ ቁሩብትለይ። كيف الأحوال؟ إن شاء الله طيبين. طيب. على أي حال، سورة الكهف ኣብ ሻብዓይ ክፋል ኢና በጺሕና ነርና። ብቐዳማይ ሻብዓይ ክፋል ከኣ ብዛዕባ እቲ ናይ መሓውር ናይ ሱረት ኣልካህፍ ኢና ተዛሪብና ነርና። እታ ቪድዮ ከኣ እሳ ጠፊኣ ወይ ድማ ተደምሲሳ፣ ለኣኑ ኮፒራይት ገለ ነይርዋ መስለኒ ናይቲ ባክግራውንድ ዝተጠቐምኩሉ፣ ወኣነ ንዓኣ ከዕሪ ክብል ከኣ ኣነ ድየ ደምሲሰያ፣ ባዕሎም ደምሲሰዋ እሞ ኣላሁ ኣዕለም ኣይፈለጥኩን። ዓላ ኣየቲ ሓል የላን እያ እሳ ማለት እዩ። ኦኬ፣ ሕጂ ክሪአኩም ክእል እየ። ጽቡቕ። እቲ ፕሮግራም ሒዘዮ ዝነበርኩ ጠብዓን ምስ ሳሙኤል፣ እሱ ከዓ ብዛዕባ እቲ ናይ ኣሕዋል ናይ ኩሉ ኣብ ዓለም ዘሎ ትርእይዎ ኣለኹም፣ እቲ ናይ ጽልኢ፣ እቲ ናይ ባእሲ፣ ዝተፈላለየ ነገር፣ እሱ ከዓ ኩሉ ግዜ ከምቲ ትፈልጥዎ ማለት እዩ፣ ትፈልጥዎ ብዛዕባ እስልምና ይኹን ብዛዕባ ረሱል ሰለላሁ ዐለይሂ ወሰለም ስለ ዝጻረፍ፣ ኣነ ምስኡ ዘተ ክገብር፣ ክሓቶ፣ ክጥይቆ ጥያቐ ስለ ዝነበረኒ ኢንተርቪው ክገብሮ ደልየ። እሱ ከዓ ብጣዕሚ ኣኽቢሩ ፈቓደኛ ኮይኑ፣ ብስነ ስርዓት መጺኡ ክኣቱ እዩ ሓሳብ ነይሩ። ላኪን ቀደረ ላሁ ማ ሻእ ፈዓል። ቀዳማይ ነገር እቲ ፕሮግራም ሒዘዮ ዝነበርኩ ብፕሮግራም ኣነ ገይረዮ ኣይኮንኩን ነይረ። ኣጋጣሚ ግን ኣብ ዝሓለፈ ኣብ ሸር ተገበረ ቪድዮ ምስ ሰማዕክዎ ማለት እዩ፣ ክዛረብ እንከሎ፣ ክጻረፍ እንከሎ ብጣዕሚ ተሰሚዑኒ፣ ዳይሬክት ደዊለሉ ማለት እየ። ብዙሕ ኣዕሊልና፣ ብዙሕ ተዘራሪብና፣ ንምንታይ ኢኻ ከምኡ ትገብር ዘለኻ፣ ካብ ምንታይ ተበጊስካ ኢኻ ዝብል ሕቶ ኣቕሪበሉ ማለት እየ። እሱ ከኣ ብጣዕሚ ብስነ ስርዓት ዘለዎ ብኽብረት መሊሱለይ፣ ሕቶይ መሊሱለይ፣ ብዙሕ ዝሓተትክዎ ሕቶታት ማለት እዩ። ስለዚ ብዙሕ ክንዛረበሉ ንኽእል ነገራት ብዙሕ ነጥብታት ስለ ዘሎ፣ ናብ ጽቡቕ ዘብጽሕ፣ ናብ ምርድዳእ ዘብጽሕ ኢለ ኣነ በቲ ዝኣምነሉ ማለት እዩ። እሱ እውን ፈቓደኛ ኮይኑ ሕራይ ኢሉ ነይሩ። ስብሓንላህ፣ ላኪን ካብ ናተይ ጌጋ እዩ። እቲ ናይ ዙም ኮድ ጽሒፈዮ ስኢነዮ፣ ገሸ ስለ ዝነበርኩ ከኣ እቲ ኮድ ጠፊኡ ማለት እዩ። መሓዛይ ኣላ፣ እሳ ትፈልጦ፣ እሳ ከኣ ብኹሉ ደዊለላ ኣይመለሰትን። ስለዚ ቀደረ ላሁ ማ ሻእ ፈዓል፣ ኩሉ ንሕክማ ንረቢ የብሎ እዩ። ስለዚ ኣነ ከኣ ስለ ክኣቱ እየ ስለ ዝበልኩኹም ከኣ ብእንታይ ሽሙ ብእታ ሱረት ኣልካህፍ ዓላ ኩሉ ሓል ክንዘራረበላ ኢለ ማለት እዩ። በጺሕናዮ ዝነበርና ጠብዓን ኣብ ኣያ 27 ማለት እዩ። ብጀካ እቲ ዝተፈላለየ መሓውር ዘለዋ ኣብቲ ብቐዳማይ ዝነበረ ማለት እዩ። እሱ ከዓ ብዛዕባ ዓቂዳ ትዛረበና ሱረት ልካህፍ ብዛዕባ ዓቂዳ መጀመርታ ኣያታት ትገልፀልና ማለት እዩ። ዓቂደት ልሙስሊሚን ከመይ ከም ምዃኑ እኑ ዋሕዳንያ ናይ ረቢ ሓደ ብሓደ ኣላህ ስብሓን ወተዓላ ካብ መጀመርታ ኣያ ክትጅምር ከላ ማለት እያ። الحمد لله الذي أنزل على عبده الكتاب ولم يجعل له عوجا። ልክዕ በቲ ነቲ ቁርኣን ሓንቲ ዝጎደለ ዘይብሉ ቁርኣን ናይ ረቢ ቃል ማለት እዩ። ብእኡ ኣብ ዓቂዳ ትዛረብ፣ እንደገና ከዓኒ ኣብ ናይ ኣተሓሳስባ፣ ኣብ ኣነባብራ፣ ኣብ ናይ ተፈላለየ ከምቲ ካልእ ቅሰስ ቁርኣን ወይ ድማ ከምቲ ካልእ ሱረታት ዘሎሲ ብዛዕባ ሓደ ነገር ኣይኮነትን ተዛሪባ። ሱረት ልካፍ ብዙሕ ኣርባዕተ መሓውር ከምቲ ዝገለፅናዮ ዝሓለፈ ማለት እዩ። ናይ ዓቂዳ፣ ናይ መንሃጅ፣ ናይ ኣሰራርሓ፣ ናይ ኣተሓሳስባ ዝብል ገሊፅናዮ ማለት ኢና። ላኪን መዓል ኣሰፍ እንሻኣላህ ኣብ ካልእ ሙናሰባ ገይረ ምናልባት ንበይና ከውርዳ እየ እሳ እተን እሰን ዝገልፅ ማለት እዩ። ሕጂ ግን እተን ኣያ ክንቅፅል ኢና። واتل ما أوحي إليك من كتاب ربك لا مبدل لكلماته ولن تجد من دونه ملتحدا ዝብል ማለት እዩ። ሕጂ እዚ ኣያ እዚ واتل أيها الرسول፣ ጠብዓን ኩሉ ግዜ እቲ ኺጣብ ንረሱል ሰለላሁ ዐለይሂ ወሰለም ክኸውን ከሎ ኣውቶማቲካሊ ከዓ ንኡመቱ ምዃኑ ክንፈልጥ ኣለና ማለት እዩ። እንድሕር ንረሱል ከምዚ ግበር ተባሂሉ ንሕና እውን ኣሎ ጠብዓን ንረሱል ሰለላሁ ዐለይሂ ወሰለም ጥራይ ስፔሻል ዝኾነ ነገራት፣ ላኪን መብዛሕቱ ብሕልፊ ኣብ ናይ ዳዕዋ ዝተመልከተ ማለት እዩ። واتل ما أوحي إليك من كتاب ربك لا مبدل لكلماته ولن تجد من دونه ملتحدا። ስለዚ واتل أيها الرسول ما أوحاه الله إليك من القرآن فإنه الكتاب الذي لا مبدل لكلماته لصدقها وعدلها ولن تجد من دون ربك ملجأ تلجأ إليه ولا معاذا تعوذ إليه። ስለዚ ንረሱል ዐለይሂ ሰለም ወንዓና እቲ ቃል ረቢ ኣብ ቁርኣን ዘውረደልና ብትኽክል መንገዲ ጌርና ክነብፅሖ ከም ዘለና፣ ብትኽክል ጌርና ከምቲ ረቢ ዝፈትዎ ጌርና ከዓ ነቲ ሰብ ዳዕዋ ክንገብሮ ከም ዘለና፣ እዚ ዘይቅየር ክታብ ማለት እዩ፣ ፍፁም ዘይቅየር። ምክንያቱ لا مبدل لكلماته፣ ሓቀኛ ዝኾነ ቃል፣ ሓቀኛ ዝኾነ ረብል ዓለሚን ዘውረዶ ቃል ስለ ዝኾነ ኣይቅየርን ስለ ዝኾነ ኣብፅሕዎ ተባሂልና ማለት እዩ ንረሱል ዐለይሂ ሰለም። ولن تجد من دونه ملتحدا። ስለዚ ካብ ረቢ ርሒቕካ ከዓ ካብ ማንም ማንም ክረድኣና ኣይንኽእልን እዩ። ከምዚ ሕጂ ትርእይዎ ዘለኹም ዓለም ሙሉእ ነቲ ኣስላማይ ተካልብ ዝገብረሉ ዘሎ ኣብ ዝሓለፈ ደርስ ወይ ድማ ኣብ ዝሓለፈ ሙሓደራ ተዛሪብና ነርና። እኑ ንሕና ካብቲ ናህና ጉድለት ዘሎ ብዙሕ ነገር ከምቲ ሓዲስ ዝገለፀልና ንረሱል ዐለይሂ ሰለም ካብኡ ምክንያት እዩ ንሕና ከዓ ከምዚ ሽግራት ዝበፅሐና ዘሎ። ስለዚ ንሕና ከዓ ንዕኡታት ሽግራት ዘሎ ክነልዕሎ ኣለና ዝብል ማለት እዩ። ስለዚ ولن تجد من دونه ملتحدا። ኣማርኛ ብታረጉ በጣም አሪፍ ነበረ። ትግርኛ አልችልም። ሸምሰዲን ምን መሰለህ፣ ሱብሓነላህ፣ አንዳንዴ ለብቻው አማርኛ እና ወይ ደግሞ ለብቻ ትግርኛ ነው የማረገው ያለሁት። ትናንት አሁን በድብልቅ አረኩት። ሌላ አስተያየት ምን ደግሞ መጣኝ፣ አንዴ አማርኛ አንዴ ትግርኛ ብታረጉት የሚለው ሀሳብ መጣ። እና እኔ ሱረተል ካህፍ ኢንሻአላህ በአማርኛም እጀምረዋለሁ ሌላ ጊዜ። እቺ በትግርኛ ከጨረስኩ በኋላ በአማርኛ ደግሞ ሱረቱል ካህፍ በጣም አስፈላጊ ስለሆነች ኢንሻአላህ እንትን አረጋለሁ። አሁን ግን አፉ በለኝ፣ በትግርኛ ብቻ ነው ፕሮግራም ያደረኩት፣ ምክንያቱ ሲልሲላ ነው። አሁን ሰባተኛ ክፍል ነው የደረስን በትግርኛ ማለት ነው። ስለዚህ እንትን እንዳይሆን ሌላ ጊዜ እስከምናደርገው የኔ ዩቱብ ገብተህ ደግሞ በአማርኛ ለብቻው አለ፣ በትግርኛ ደግሞ ለብቻው አለ። ስለዚህ ኢንሻአላህ ሁላችሁም፣ የአማርኛ ብዙ ሰው እየወቀሰኝ ነው። ኢንሻአላህ እስኪ ኢንተንሲቭ ለማድረግ ደግሞ እሞክራለሁ። ስለዚህ ክንምለስ ናብ ትግርኛ ማለት እዩ። ኣላህ ስብሓነ ወተዓላ በዚ መልክዕ እዚ፣ واتل ما أوحي إليك من كتاب ربك لا مبدل لكلماته ولن تجد من دونه ملتحدا። ኣብ ዓለም ሙሉእ ንሪኦ ዘለና ስብሓንላህ ቁርኣን ማንም ሰብ ክሕርፎ ኣይከኣለን። ስጋብ ሕጂ ክንደይ ተፈቲኑ እዩ፣ ክንደይ የካፍእዎ፣ ክንደይ ብዙሕ ነገር ይብሉ፣ ግን ማንም ክሕርፎ ኣይከኣለን። ቁርኣን ክሕረፍ ኣይተኻእለን፣ በቃ ኣይተኻእለን። ንምንታይ? ኣላህ ስብሓነ ወተዓላ ኣብ ቁርኣን እንታይ እዩ? إنا نحن نزلنا الذكر وإنا له لحافظون ኢሉ። الذكر ቁርኣን ማለት እዩ። ረብል ዓለሚን ኣነ ባዕለይ ኣውሪደዮ እየ እቲ ቁርኣን፣ ኣነ ባዕለይ ክሓፍዞ እየ ኢሉና። ስለዚ ንሕና ናህና ግደ ናህና እጃም ክንገብር ኣለና እምበር ቁርኣን ሲ ማንም ዘርክበሉ የለን። ይፍትን ሰብ፣ ላኪን ስጋብ ሕጂ ተዓዊተ ኣነ ሓሪፈዮ ቁርኣን ኢሉ ተዓወተ ሰብ ኣይረኣናን። 1400 ዓመት ገይሩ ቁርኣን ካብ ዝወርድ። ስለዚ ረብል ዓለሚን ስለ ዝሓፈዞ ምንም ዝኸውን ነገር የለን። ሕጂ ግን ንሕና ከምቲ ኣኽላቕና ሲ ከምቲ ቁርኣን ይኸውን ደሎ ወላስ እንታይ እዩ ዝኸውን ዘሎ እሱ ኢና ክንሓስብ ዘለና። ኣኽላቕና ፍጹም ምስ ቁርኣን ዝኸይድ ኣይኮነን ዝኸውን ዘሎ። ስለዚ ንሕና ክንዲ ንቁርኣን ደገፍቲ ንኸውን ብዙሕ ግዜ በቲ ሕማቕ ጠባይና ማለት እዩ። ማዕለ ኣሰፍ፣ ኩሉ እስላማይ ኣይኮነን ጠብዓን እዚ ክብል ከለኹ፣ ግን ኣስላማይ ተባሂሉ ወይ ድማ ኣስላማይ ይገብር ኣሎ ተባሂሉ፣ ኣልዕልሙ ዕንደላህ። መብዛሕትኡ ግዜ ግን ካብ ተፈላለየ ንሕና ክንሪኦ ከለና ግን ወላ ካብቲ ናይ ውሽጢ ኣስላማይ ዝገብሮ ብዙሕ ነገራት ንሕና እቲ ቁርኣን ዝብለና ኣይኮናን ሒዝና ንኸይድ ዘለና። ስለዚ እንታይ ኢሉና ማለት እዩ ቀፂሉ እቲ ኣያ እዚ እዩ ዝመስል እቲ ናይ መጀመርታ ኣያ፣ ኣያ 27 ማለት እዩ። ቀፂሉ እንታይ ኢሉ ኢሉ واصبر نفسك مع الذين يدعون ربهم بالغداة والعشي يريدون وجهه ولا تعد عيناك عنهم تريد زينة الحياة الدنيا ولا تطع من أغفلنا قلبه عن ذكرنا واتبع هواه وكان أمره فرطا። ወላሂ በዚ ኣያ እዚ ጥራይ ንባዕሉ ሲ ያዕኒ ክንደይ ሰዓታት ክትዛረብ ትኽእል ኢኻ። ንምንታይ? ያዕኒ ብጣዕሚ ምን ዝኾነ ነገራት ብዛዕባ ሓደ ሰብ፣ ሓደ ሙእሚን፣ ሓደ እስላማይ ክገብር ዝግብኦ ዝገልጽ እዩ ማለት እዩ። ምኽንያቱ ኩላትና ዳዕዋ ገበርቲ ኢና ክንከውን ዝግብኣና። ዳዕዋ ማለት እንታይ ማለት እዩ? ዳዕዋ ማለት ጠብዓን እቲ እስልምና ብኸመይ ጌርካ ኢኻ፣ ብኸመይ መልክዕ ጌርካ ኢኻ ናብቲ ክበጽሖ ዝግብኦ ሰብ ተብጽሖ ዝብል ማለት እዩ። ዕድመ ክንገብር ኣለና ማለት እዩ። ያዕኒ በልጉ ዓኒ ወለው ኣየ ኢሉና ረሱል ሰለላሁ ዐለይሂ ወሰለም። ስለዚ ንሕና ሲ ንዕኡ ክንገብር እንድሕር ኮይንና ቀዳማይ ነገር ንሕና ንባዕልና ሙሰለሒን ክኸውን ኣለና። ሙሰለሒን ማለት እንታይ ማለት እዩ? ሓደ ሰብ ወታደር ክኸውን እንድሕር ኮይኑ፣ ወታደር፣ ኖርማል ወታደር፣ ኣብ ሚሊታር ዝኸይድ ወላ ኣብ ጦርነት ዝኸይድ ንኣብነት ሰብ ከመይ ዝኣምሰለ ሰብ እዩ ዝኸይድ? ንኣብነት ሲ ኣብ ጦርነት ተኻፈል ክበሃል እንከሎስ እንታይ ዓይነት ሰብ እዩ ዝካፈል? ኩልኻትኩም መቸም ኣይጠፍኣኩምን። ትሬኒንግ ዝገበረ፣ ክንደይ ክንደይ፣ ከም ትርእይዎም ኣብ ሚሊታር ክንደይ ሓሊፎም፣ ክንደይ ተማሂሮም፣ ሳይኮሎጂ ሓያላት ኮይኖም፣ ኣካሎም ሓያላት ኮይኖም፣ ጠንካራታት ኮይኖም፣ መሳርያ ኣሰራርሓ ፈሊጦም እምበር ስቕ ኢሉ ማንም ከይዱ ኣይኮነን ናብ ጦርነት ዝኣቱ። ፍጹም ኣይከውንን እዩ። ስለዚ ሓታ ነቲ ዳዕዋ ክገብር፣ ነቲ ኢብላእ ክገብር ከኣ እዩ። ምኽንያቱ ንሕና ኩላትና ነፍሲ ወከፍና ሓላፍነት ኣለና፣ መስኡልያ ኣለና ብዛዕባ እስልምና። እንታይ ኢና ንሕና ንገብር ዘለና? ንሕና እስልምና ሲ ነብጽሖ ዲና ዘለና ናብቲ ሰብ? ነካፍኦ፣ ብኣና ሰበብ ይካፋእ ድዩ ዘሎ? ብኣና ሰበብ እንታይ ይኸውን ኢልናስ ኩላትና ሲ ክንሓስብ ይግብኣና ማለት እዩ። ስለዚ ንዕኡ ንክንከውን ከኣ እንታይ የድልየና? ኣወለን ቁርኣን፣ ንሕና ኡመት ኢቅራእ ኢና፣ ኣንብብ፣ ኣንብብ ዝብል እዩ። ክነንብብ ኣለና፣ ክንፈልጥ ኣለና፣ ክንዕለም ኣለና። ተዓሊምና፣ እንድሕር ተዓሊምና ኢና ሲላሕ መሳርሒና ዝህልወና ብፍልጠትን ብዕልምን እዩ። ጃህል ኣይጠቅምን እዩ። ስቕ ኢልካ ወይ ድማ ብስምዒት ስቕ ኢልካ ሆ ኣይጠቅምን እዩ። ስምዒት ይውላዕ ይጠፍእ፣ ተወዲኡ። እሱ እኮ እዩ ሽግርና። ንሕና እኮ ሕጂ እሱ እዩ ሽግርና። ትርእይዎ ኣለኹም፣ ዓለም ሙሉእ ስምዒቱ ሰብ ተተንኪፉ ተላዒሉ። ድሕሪ ሰሙን ክትርእይዎ ኢኹም፣ ድሕሪ ወርሒ ክትርእይዎ ኢኹም፣ ድሕሪ ዓመት ክትርእይዎ ኢኹም። እንታይ ዋጋ ኣለዎ? ኩሉ ግዜ ብስምዒት ዝግበር ነገር ቁም ነገር የብሉን። ወረብል ዓለሚን ከኣ ያዕኒ እትባዕ ኣልሃዋ ከም ኢላህ ገይርዎ። ያዕኒ ስምዒትካ ስቕ ኢልካ ተኸቲልካ ናብ ሕማቕ ነገር ክትበጽሕ ኣይፍቀድን። ብርግጽ ስምዒትካ ክትገልጽ ኣይክልክልን እዩ፣ ግን በቲ ስምዒትካ መግለጺ ዝብለካ ብሸርዓን፣ ሸርዓን ኣነ ስምዒተይ ክገልጽ ብዛዕባ እዚ ጉዳይ ሲ ሸርዓን ከመይ እዩ ክገብር ኣለኒ? ሃል ክጻረፍ ኣለኒ ኣነ ወይስ እንታይ ሽሙ ክገብር ኣለኒ? ባዕለይ ብኢደ ወነነይ ዝገብሮ ነገራት ይግብኣኒ? ጠፊእዎም እኮ ኣይኮነ። ረሱል ሰለላሁ ዐለይሂ ወሰለም እኳ ጠፊእዎ ኣይኮነን። ረሱል ሰለላሁ ዐለይሂ ወሰለም ሲ ካብ መካ ንጣኢፍ ከይዱ ህዝቢ ክዕጽውዖም እንከሎ፣ ዳዕዋ ክገብሮም እንከሎ እንታይ እዩ ገይሩ ረሱል ሰለላሁ ዐለይሂ ወሰለም? ያዕኒ ንዓና ከብጽሐልና እዚ ዲን እዚ እንታይ ክንደይ ጸገም የሕሊፉ? ከምቲ ኩሉ ግዜ ነልዕሎ ሰለላሁ ዐለይሂ ወሰለም ከም ሰብ ከም ዘይኮነ፣ ወዲ ሰብ ከም ዘይኮነ፣ ክብሪ ከም ዘይብሉ ብቆልዑት ገይሮም እዮም እምኒ ገይሮም ኣህሪሞም፣ ስጋብ እግሩ ደም ቲፍቲፍ ዝብል ኮይኑ ሰለላሁ ዐለይሂ ወሰለም። ድሕሪኡ ኣላህ ስብሓነ ወተዓላ ገደብ ረብል ዓለሚን ንረሱል ዐለይሂ ሰለም ገዲቡ ማለት እዩ። ጅብሪል ልኢኽዎ፣ ይብለካ ኣሎ ረብኻ፣ ይብለካ ኣሎ ረቢ ጅብሪል ኢልዎ ማለት እዩ። ኣዘን ክልተ ጎቦሲ ከጣብቐን ተደሊኻ ነቶም ህዝቢ ክድምስሶም፣ ነቶም ሃገር ክጠፍኡ ማለት እዮም። እንታይ ኢሉ ሰለላሁ ዐለይሂ ወሰለም? ኣጥፍኣዮም ጅብሪል፣ እወ እዚኣቶም እዞም ዘይሰምዑ፣ እዞም ሕማቕ መልሓሶም፣ እዞም ከምዚ ገይሮምን ኢሉ? ኖ፣ ኖ። እንታይ እዩ ረሱል ሰለላሁ ዐለይሂ ወሰለም? "إن قومي لا يعلمون." ያ ረቢ፣ እዞም ህዝበይ እኮ ስለ ዘይፈለጡ እዮም። እንታይ ይፍለጥ ካብኣቶም ሲ ሳሊሒን ዝኾኑ ሰባት እኮ ክመፁ ይኽእሉ እዮም ኢሉ ንነዊሕ ስለ ዝሓሰበ እዩ ረሱል ሰለላሁ ዐለይሂ ወሰለም። ሽዑ ብስምዒቱ ተዝኸይድ ነይሩ ኸኒ ክሓርቕ እዩ። ጠብዓን ማዕሮ ነቢ ዝኣክል ረብል ዓለሚን ኣብ ጎኑ ኣሎ፣ ጅብሪል ኣብ ጎኑ ኣሎ፣ መላኢካ ኩላቶም ኣብ ጎኑ ኣለዉ። ረብል ዓለሚን እሞ እንዳሓተቶ ተደሊኻ ከምዚ ክገብር ይኽእል እየ ንዓኻ ኢለ ኢልዎ ኣላህ ስብሓነ ወተዓላ። ኖ ኣይደልን እየ ኢሉ። እቲ ዳዕዋ ስጋብ መጠረሽታ ከብፅሖ ስለ ዝደለየ። ንሕና ከዓኒ ኣብቲ ዓለም ሙሉእ ዝሰምዐሉ ብዛዕባ እስልምና ኣብዚ እዋን እዚ ንቅድሚት ዝኸይድ ዘሎ ንብዙሓት ጸላእቲ ዘፍርሖም ዘሎ በቲ ናይ እስላማይ ሓይሊ ዘይኮነ በቲ ናይ እስልምና ሓይሊ ናይ ባዕሉ በቲ ናይ ረቢ ሓይሊ ማለት እዩ። ንምንታይ? ረብል ዓለሚን "ኢና ነዘልና ዚክራ ወኢና ለሁ ለሓፊዙን" ስለ ዝበለ፣ ባዕሉ ክሓፍዘ እየ ስለ ዝበለ፣ ባዕሉ ዓለም የብፅሖ ኣሎ። ባዕሉ ንኩሉ ሰብ ውሽጡ ልቢ ኣትዩ ረብል ዓለሚን ናይ ባዕሉ ኩን ፈየኩን ይገብር ኣሎ። ኩን ፈየኩን። ትማሊ ዝጸልእ ዝነበረ ሰብ፣ ትማሊ ፊልም ዝሰርሕ ዝነበረ ሰብ ከይዱ ተመሊሱ እንደገና ኣንቢቡ ሪኡ ብዛዕባ ቁርኣን ተመሊሱ ተጋግየ ኢሉ እንደገና ዝኣተወሉ ብእስልምና ዘሎ መን ደኣ ዓዲምዎም መስለኩም ደኣ? ንሕና ደኣ ንባዕልና ዘይኮንና ዶ ንኻልእ ሰብ ክንከውን? ኣነ ኣይተሓዙለይ። ኣነ ኩሉ ግዜ፣ ብዛዕባ ኣስላማይና ብጋህደ ክዛረብ ከለኹ ከካፍእ ኢለ ይመስለኩም ይኸውን ምናልባት፣ ግን እዚኣ ፋክትም እያ፣ ሓቂ እያ። ካብ ሓቂ ክትርሕቕ ኣይትኽእልን ኢኻ። ለኣኑ ቁርኣን ረቢ ከምኡ ኢሉና እዩ። ሰሓባ ወላ ኩሎም ኣብ ጅሃድ ተዓወቱ ብብዙሓት ኣይኮኑ፣ ብዙሓት ስለ ዝኾኑ ኣይኮኑ ነይሮም። እምበኣር ብጣዕሚ እዮም ውሑዳን ነይሮም። ምስ ናይ ቁረሽ ሓይሊ ዝነበረ፣ ምስ ናይ ቁረሽ ማክት ዝነበረ ኣልያንስ ኮይኖም ኩሎም ቁረሽ ምስ ካልኦት ሃገራት ምስ ካልእ ክንደይ ዝኩሉ ሓይሊ ሒዞም መፂኦም ብውሕዳት ሙጃሂዲን እዮም፣ ተዓዊቶም ኢሎም። ንምንታይ? ረቢ ምስኦም ስለ ዝነበረ። ንሕና ግን ዳርጋ ናብ 2 ሚልያር ህዝቢ ኣስላማይ ቀሪብና፣ ማንም ዝረብሕን ዘይረብሕን ይፀርፈና፣ ማንም ዝረብሕን ዘይረብሕን እዩ ዲንና ዘናእሰና። ንምንታይ? ንባዕልና ሓድነት የብልናን እያ፣ ንባዕልና ብዙሕ ሽግር ኣለና። ስለዚ ንሕና ከይተቐየርና ከምቲ ረብል ዓለሚን ኣብ ቁርኣን ዝበለና "إن الله لا يغير ما بقوم حتى يغيروا ما بأنفسهم" ዝቕየር ነገር የለን። ሕጂ ክመፅእ እዚ ድሕሪ ዓመት ካልእ ክመፅእ እዩ ኢላ ባዕሉ ረብል ዓለሚን ቁድረቱ ከርእየና ተዘይኮይኑ። ስለዚ፣ ሸር በልዎ ክቡራት ኣሕዋት፣ ባረከላሁ ፊኩም። ስለዚ እንታይ ኢሉና ማለት እዩ? ቀፂሉ ብዛ ኣያ ዝመፅእ ዘሎ ኩሉ ስብሓንላህ። "واصبر نفسك مع الذين يدعون ربهم بالغداة والعشي يريدون وجهه ولا تعد عيناك عنهم تريد زينة الحياة الدنيا ولا تطع من أغفلنا قلبه عن ذكرنا واتبع هواه وكان أمره فرطا." ስለዚ እዚ ኣያ እዚ "واصبر نفسك أيها النبي مع أصحاب"፣ ምስ መን እዩ? "مع أصحابك من فقراء المؤمنين." ያ ሙሐመድ ወያ ኡመተ ልእስላም፣ ምስቶም ድኻ ናይ ሰሓባ المؤمنين الذين يعبدون ربهم وحده፣ ብጀካ ንዕኡ ካልእ ዘይግዝኡ ኣምልኮት ዘይገብሩ ንዓኣቶም፣ "ويدعون في الصباح والمساء"፣ ኩሉ ግዜ ንግሆን ምሸትን ዳዕዋ ዝገብሩ፣ ያ ረብ ዝብሉ፣ ያ ኣላህ ዝብሉ፣ ዚክሪ ዘብዝሑ፣ ዲኖም ክፈልጡ ዝፅዕሩ ማለት እዩ። "يريدون بذلك وجهه"፣ ንረቢ ኢሎም ዝኾነ ዝገብርዎ ነገርሲ ንረቢ ኢሎም። ንሕና እኮ ንስምዒትና ኢና፣ ንስምዒትና ኢና ኢልና እንታይ ሽሙ ንገብር? ንስምዒትና ኢልና ኢና መብዛሕትኡ ግዜ፣ ዓፍወን፣ ተተፃሪፎምና ንኣብነት እንታይ እሞ፣ ኣነ እቲ ዲንና ተተፃሪፎምና የጉህየና የሕዝነና እንድዩ፣ ግን ብኸመይ ጌርና ኢና ስምዒትና ተቆፃፂርና ንሊላህ ኢልና ንሕና ኣብ ፅቡቕ ደረጃ ክንበፅሕ ንኽእል ክንሓስብ ኣለና። ስለዚ ከምኡ እዩ ዝብል ዘሎ። "واصبر نفسك"፣ ሰብሪ ግበር፣ ትዕግስቲ ግበር። ሰብሲ ዳዕዋ ክገብር ከሎሲ ከይተፃረፈ ሕማቕ ከየበለ ንሰብ፣ ኣነ እንድሕር ሰብ ዝዕድሞ ኮይነሲ ብፅቡቕ ገይረ እንድሕር ዘይዓዲመዮስ እንታይ ምሲሉ እዩ ዝሰምዓኒ? እንታይ ምሲሉ እዩ ዝቕበለኒ? እንታይ ምሲሉ እዩ ግዜኡ ንዓይ ዝህበኒ? እንታይ ስለ ዝኾንኩ? ሰብ መቸም ንኽፅረፍ ኢሉ ንኽዋረድ ኢሉ ዝኣቱ ዝሰምዕ ኣላሁማ፣ እንድዒ እንታይ ስለ ዝኾነ እዩ? መቸም ባዕልኻትኩም ገምትዎ። ገሊኡ ሰብ እንታይ ይብል? ንኣብነት እዚ ናህና ህዝቢ እኮ ተፀሪፍካዮ፣ ተዋሪድካዮ፣ ተቢልካዮ እዩ። ኣነ ብኸምኡ ኣይኣምንን። ረቢ ልዓለሚን وجادلوا أهل الكتاب بالتي هي أحسن ኢሉና። ስለዚ واصبر نفسك مع الذين يدعون ربهم بالغداة والعشي፣ ምስቶም ንግሆን ምሸትን ንረቢ ኢሎም ንለይትን ቀትርን ዝዝክሩ፣ ንሊላህ ኢሎም ዝገብሩ፣ ምስኣቶም ኮንካ ትዕግስቲ ጌርካ ዳዕዋኻ ግበር። ولا تعد عيناك عنهم تريد زينة الحياة الدنيا። እዚ ኸ እንታይ እዩ? فمن أراد منكم، عفوا، فقراء المؤمنين الذين يعبدون ربهم وحده يدعونه في الصباح والمساء يريدون بذلك وجهه، واجلس معهم وخالطهم። ምስ በዓል መን ኢኻ ኮፍ ክትብል? ገሊኡ ሰብ ይብለካ እዚኣቶም እኮ ናተይ ክላስ ኣይኮኑን፣ ኣነ ምስ ናተይ ክላስ ኣይኮንኩን ኮፍ ዝብል። እቲ ሰብ ሰብ ንሰብ ክላስ እንድዩ። ኦኬ፣ ይርዳእካ እዩ ሓደ ሓደ ግዜ። ምስ ክላስካ ክትዘራረብ እውን ጽቡቕ እንዲ፣ ግን ምስ ማንም ሰብ፣ ሓደ ሰብ ንረቢ ኢሉ ዝነብር እንድሕር ኮይኑ ሰብ ኣይፈላልይን እዩ። ምስ ድኻ ድዩ፣ ምስ ሃፍታም ድዩ፣ ምስ ፈላጥ ድዩ፣ ምስ ገለ ድዩ፣ ምስ ኩሉ እዩ። ምስኣቶም ኮፍ በል ኢልዎ ረቢ ልዓለሚን። ወረሱል ሰለላሁ ዐለይሂ ወሰለም እንታይ ይብል ነይሩ? اللهم احشرني مع المساكين ይብል ነይሩ። ምስቶም መሳኪን የውም ልቅያማ ሕሸረኒ ይብል ነይሩ። ስጋብ ክንደይና እዩ ማዕረ ከመይ ዓይነት ነቢ ምዃኑ እዩ መሳኪን ዝፈቱ። ኣብዚ ዱንያ እኮ ሰብ ድኻ ዝፈትዎ እኳ የለን፣ ድኻ ዘቕርቦ እኳ የለን፣ ዝረስሐ ሰብ እኳ ዘቕርቦ ሰብ የለን። ኢላ ረቢ ዝፈርሕ ተዘይኮይኑ፣ ኢላ ረቢ ዝፈቱ ተዘይኮይኑ። ንክንደይ ሰባት ሓዘኖም ወይ ድማ ድጋፍ ዝኾኖም እኮ ረቢ ዝፈቱ ተዘይኮይኑ ኣይገብርን እዩ ካልእ ሰብ። ከይረኣይ ምስኣቶም ከማን ይሳቐቕ ይሰከፍ። ምክንያቱ ክላስ እዩ፣ ናተይ ክላስ ኣይኮኑን እዩ ዝብል። ስለዚ واجلس معهم وخالطهم ولا تصرف نظرك عنهم إلى غيرهم من الكفار لإرادة التمتع بزينة الحياة الدنيا ولا تطع من جعلنا قلبه غافلا عن ذكرنا። ስለዚ ምስቶም ናይ ሰብ ኣዱንያ ምስኣቶም ኣዱንያ ጥራይ ሃሞም፣ ናይ ኣዱንያ ዘረብኦም፣ ናይ ሃፍቲ ዘረብኦም፣ ወላ ካብቶም ኩፋር ይኹኑ ወላ ካብቶም ኩፋር ዘይኮኑ፣ ናብኣቶም ምስኣቶም ግዜ ኣይተሕልፍ። ምስቶም ሙእሚኒን ፉቀራእ ዝኾኑ ንረቢ ዝደልዩ ምስኣቶም ተጸጊዕኻ ምስኣቶም ካልጦም ምስኣቶም ተቐራረብ እዩ ዝብል። ስለዚ እሳቶም ምክንያቱ ንረቢ ንሓደ ረቢ ጥራይ ኣምልኮት ስለ ዝገብርዎ ማለት እዮም። ንሓደ ረቢ ጥራይ ስለ ዝግዝኡ፣ ንሓደ ረቢ ጥራይ ዒባዳ ስለ ዝገብሩ ማለት እዮም። ምስቶም ሃይ ክላስ፣ ምስቶም ናይ ሰብ ኣዱንያ እንድሕር ኬድካ ግን፣ التمتع بزينة الدنيا، بزينة الحياة الدنيا፣ በቃ ኢንጆይ ክትገብር ናይ ኣዱንያ እንድሕር ደሊኻ ግን፣ ኣይትግበር ኢኻ ምስኣቶም፣ ولا تطع من أغفلنا قلبه يعني غافلا عن ذكرنا። ምስቲ ረቢ ዘይዝክር ሰብ፣ ረቢ ዘይፈልጥ ሰብ፣ ብዛዕባ ረቢ ዘየልዕል ሰብ ከዓ ምስኡ ክትውዕል የብልካ። ምክንያቱ ውዒሉ ሓዲሩ ጽዋ ይገብረልካ እዩ። ረሱል ዐለይሂ ሰለም እንታይ ኢሉ? يعني المرء على دين خليله። ምስ መፋቅርቱን ምስ መዋዕልቱን ምስ መቃርብቱን እዩ እቲ ሃይማኖት ናሃቱ። መን እዩ ምስ መን ኢኻ ምዃንካ፣ ምስ መን እንታይ እዩ ዝበሃል? መን ምዃንካ ክነግረካስ መን መዋዕልትኻ ንገረኒ ዝበሃል ምስል ኣሎ። ምሽ ሓቂ እዩ። ምስ ሰራቂ ዝውዕል ናይ ግድን ክትንከፍ እዩ። ምስ ረቢ ዝፈርሕ ዝውዕል ተኮይኑ ከዓ ናይ ግድን ጽልዋ ክረኽቦ እዩ። ስለዚ ምስኣቶም ክትከውን ኣለካ። ምሽ ምስዞም ረቢ ዝረስዑ፣ ምስ ረቢ ዘየልዕሉ፣ ምስ ረቢ ዘይዝክሩ ግን ኣይተቕረብ ኢሉ። واتبع هواه وكان أمره فرطا። ስለዚ እቲ اتباع الهوى ከዓኒ እንታይ ማለት እዩ? وآثر على طاعة، يعني وآثر هواه، يعني ናቱ ስምዒት፣ ናሃቱ ድልየት፣ በቃ፣ በግ ኢልካ ተላዒልካ፣ ብናሃትካ ናይ ረቢ ዘይኮነ ፈሪሕካሲ ወይ ንረቢ፣ ሓታ ንሕና እኮ እስልምና ክትሕጎስ ንረቢ ኢልካ ተሓጎስ፣ ክትሓርቕ ከለኻ ንረቢ ኢልካ ሕረቕ፣ ኣብ በቦቱ ኢሉና እዩ። መዓስ ትሓርቕ፣ ከመይ ጌርካ ትሓርቕ፣ ምስ መን ትሓርቕ፣ እንታይ ትጥቀም፣ ኩሉ ተቐሚጡልና እዩ። ከም ድላይካ ዝበሃል ነገር የለን። ስለዚ፣ ረቢ ዝረስዐ ተኮይኑ፣ واتبع هواه፣ ስምዒቱ ዝኽተል ተኮይኑ፣ وكان أمره فرطا في جميع أعماله ضياعا وهلاكا። ሕጂ እዚኣ ኣያ እዚኣ ሲ፣ እዛ ኣያ እዚኣ እስከ ኣቐምጥዋ እስከኒ። ኣብዛ ናህና ኩነታት ዘላ ትርከብ ዘላ ሕጂ ሲ ባዕልኻትኩም ዶ ትፈርዱ ትኽእሉ? ትምልከተና ዶ ንዓና እዛ ኣያ እዚኣስ ወላ ኣይትምልከተና? እስኪ መልሱለይ። ጸሓፉለይ። ትምልከተና ዶ ኣይትምልከተና? ንኣኑ ንሕና ሕጂ ሲ ኣብ ኩሉ ነገር ብስምዒትና ከም ዝኸይድ ዘለና፣ ኣብ ሓዳርና ከምኡ፣ ኣብ ሓዳርና ሕጊ ሂቡና ረቢ። ምስ ሰበይትኻ ኣቀራርባኻ፣ ምስ ደቅኻ ኣቀራርባኻ፣ ምስ ቤተሰብካ ኩሉ ሕጊ ተዋሂብና። ግን ኩላትና ካባይ ጀሚሩ፣ ኣነ ካባኹም ዝሓይሽ መስለኩም? ኣይኮነን። ኣሎ ኩነታት፣ ኣነ ውሽጠይ ስለ ዝሓዘነ ወይ ውሽጠይ ስለ ዝሓረር፣ مع إن رب العالمين ከምዚ ይብል፣ ግን ደቂ ሰባት ضعيفين ስለ ዝኾንና ኩሉ ግዜ እቲ ናይ ስምዒትና ነቐድሞ ማለት እዩ። ረቢ ዓፊ ይበለና። እንተኽኢልና እንታይ እዩ እቲ ረቢ ዝብሎ ኣስዒርና፣ እቲ ናህና ውሽጥና ስምዒትና ዝብሎ፣ ምክንያቱ ኩሉ ግዜ ስምዒትና ናብ ሕማቕ እዩ ዝወስደና። ኢላ ብናይ ረቢ ስምዒት ዝኸይድ ተኾይኑ፣ እቲ ስምዒትና ሲ ምስ ናይ ረቢ ድልየት ተተወሃሂዱ ሽግር የለን። ኣማ ምስ ናይ ረቢ ዘይተወሃደደ እንድሕር ኮይኑ፣ ከምዚ ትሪእዎ ዘለኹም ዘርእኛታት ንኸውን፣ ዓሌተኛታት ንኸውን፣ ሓቂ ኣይንፈርድ፣ ምስ ሓሳዊ ንኸውን፣ ምስ ሙናፊቅ ንኸውን። ንምንታይ? መሓዛይ ስለ ዝኾነ፣ ናሃተይ ስለ ዝኾነ፣ ወገነይ ስለ ዝኾነ፣ ገለ እሞ ሓቂ ዘይተዛረበ፣ እሞ ሓሶት እንዳተዛረበ፣ እሞ ሰብ እንዳዘለመ፣ ብዘይግድስ፣ ምክንያቱ ስምዒትና ተኸቲልና ኢና ንኸይድ፣ ንስምዒትና ኢና ንሰምዖ። ስለዚ ንሕና ስምዒትና ከም ረቢ ከይንገብሮ ተኸልኪልና ኢና። اتباع الهوى ኣብ ኢላህ ከም ዘብፅሐካ፣ ነቲ ስምዒትካ ተኸቲልካ እንድሕር ትኸይድ ኮንካ ከምኡ ከም ዝበፅሕ ተነጊርና ማለት እዩ። ስለዚ وكان أمره فرطا ማለት ከዓኒ ኩሉ ኩነታቱ፣ ኩሉ ነገሩ ሲ እቲ ዝገብሮ ሲ ضياع ምዃኑ ማለት እዩ። أمره فرطا ከምዚ ካብ ገደብ ዝሓለፈ በቃ ሱቕ ኢሉ ጠገለ ዘይብሉ። ረቢ العالمين ከዓኒ ካብ ገደብ ምሕላፍ ኣይፈቱን እዩ። ቀፂሉ ኣያ እንታይ ይብለና ማለት እዩ? وقل الحق من ربكم فمن شاء فليؤمن ومن شاء فليكفر إنا أعتدنا للظالمين نارا أحاط بهم سرادقها وإن يستغيثوا يغاثوا بماء كالمهل يشوي الوجوه بئس الشراب وساءت مرتفقا. سبحان الله። እዚ ከዓ ሕጂ ንኣብነት وقل لهؤلاء الغافلين፣ ነዞም غافلين፣ ረቢ ዘይዝክሩ ማለት እዮም። ነዞም ጠፊኦም ዘለዉ ሰባት ንገሮም፣ ما جئتكم به هو الحق። ንረሱል صلى الله عليه وسلم ሒዙ መፂኡ ዘሎ፣ لأنه ንሕና ንርስዕ ዘለና ረሱል صلى الله عليه وسلم ነስላም ጥራይ ኣይኮነን መፂኡ። ዳዕዋ ናሃቱ ንኩሉ እዩ፣ ረቢ العالمين ንኩሉ ሰብ እዩ መፀዋዕታ ገይሩ። ንኩሉ መፀዋዕታ ከም ዝገበረ ከዓኒ ኣብ ብዙሕ ኣያታት ኣሎ እንድዩ። ምሳሌ ንኣብነት قل يا أيها الناس إني رسول الله إليكم جميعا። መን እዩ ከምኡ ዝብል ዘሎ? ረሱል صلى الله عليه وسلم እኳ እዩ ዝብል ዘሎ። قل يا أيها الناس፣ ኣንቱም ኣህዛባት፣ ኣንቱም ህዝቢ ኩልኹም ኣብ ዓለም ዘለኹም፣ قل يا أيها الناس በሎም ንኹላቶም። قل يا أيها الناس إني رسول الله إليكم جميعا። ኣነ እኮ መልእኽተኛ ንኹላኻትኩም እየ መፂአ በሎም። ንሕና ከ ከምኡ ኢልና ነጊርናዮም ዶ? ኣንቱም ሰባት፣ ረሱል صلى الله عليه وسلم እውን እኮ ንዓኻትኩም እውን ይፅዋዓኩም ኣሎ። እቲ ዕድመ ንዓኹም እዩ፣ እቲ ክብሪ ንዓኹም እዩ፣ እቲ ጀና ከማን ንዓኹም እዩ ኢልና ሲ ክነብፅሖ ዶ ክኢልና? ካልእ ኣያ ከ እንታይ ይብል? وما أرسلناك إلا كافة للناس بشيرا ونذيرا። وما أرسلناك إلا كافة للناس፣ ንኩሉ ሰብ ኢኻ ተላኢካ يا محمد صلى الله عليه وسلم። እንታይ ክገብር ከኒ? بشيرا ونذيرا። ሓደ ነቶም ኢማነኛታት ዝኣመኑ ይብሽሮም፣ ጀና ይፅበየኩም ኣሎ፣ ብዙሕ ነገር ፅቡቕ ኣሎ ይፅበየኩም ኣሎ። ነቶም ዝኣበዩ ከዓኒ የጠንቅቖም ኣሎ። ነዚር እዚኣ ናሃቱ። ያኒ ብሓይሊ ከግድዶም ዘይክእል፣ ጎረሮም ሓኒቑ ኣይከውንን። ያኒ ኣላህ سبحانه وتعالى እንታይ፣ ولو كنت فظا غليظ القلب لانفضوا من حولك ኢልዎ ረሱል صلى الله عليه وسلم። ረሱል ጠባዩ ጥዑም፣ ዘረብኡ ጥዑም፣ ላዛ ዘለዎ፣ መዓስ ይሓርቕ ይፈልጥ፣ መዓስ ውሳኔ ጠንካራ ሓያል ውሳኔ ይውስን፣ መዓስ ከኣ ንሰብ ብራሕማ ይርኢ፣ መዓስ ኩሉ በቦትኡ እዩ ዝገብር ነይሩ። ሕውስውስ ከምዚ ናህና ኣይኮነን ዘሎ። ኣይነበረን ረሱል صلى الله عليه وسلم። ሰሓባ ከኣ ከምኡ ተኸቲሎም። እቶም ሳሊሒን ከኣ ኩሉ ግዜ ከምኡ። ናይ ግድን ትዕግስቲ ዘድልዮ ግዜ እንድሕር ኮይኑ ትዕግስቲ ክንገብር ኣለና። ዋላ ንጨፍጨፍ፣ ዋላ ንፀረፍ፣ ዋላ ዝኾነ ንኹን ስጋብ ፈረጅ ዝመፀና። إن مع العسر يسرا ኢሉ ረቢ العالمين። إن مع العسر يسرا ክልተ ግዜ። ኩሉ ግዜ ድሕሪ ፀገም መፍትሒ ኣሎ። ክንውፃዕ ከም ምዃንና፣ ክንፅረፍ ከም ምዃንና ሲ ፈሊጥና ክንከይድ ኣለና ኣብዚ ዲን እዚ። ለኣኑ ተነጊርና ኢና። ከምኡ ክንብል ከለና ኣክሰፕት ምግባር፣ ከምኡ ስለ ዝገብሩና ዘለዉ ፅቡቕ ተሓጒስና ማለት ኣይኮነን። ክንመልሶ እንድሕር ዘይክእል ኮይና፣ ብጀካ ናብ ረቢ ካልእ ንፅጋዕ የብልና። ኩሉ ግዜ حسبنا الله ونعم الوكيل እኮ ዓባይ እያ ንባዕላ። ዓባይ መሳርያ እኮ እያ። حسبنا الله ونعم الوكيل። ካብ ክንደይ ታንኪ፣ ካብ ክንደይ ገለ፣ ካብ ክንደይ ክንደይ ዝበርትዐት እያ። ለኣኑ ረቢ العالمين ተበፂሓቶ كن فيكون። ረቢ ድላይ ይገብር ኣብዚ መሬት። ንዝደለዮ ይድምስሶ፣ ንዝደለዮ የውርዶ፣ ንዝደለዮ ሓቂ የውፅኦ፣ ንዝደለዮ ይእምኖ፣ ይኣምን፣ ይግልበጥ። ስብሓንላህ። ያኒ፣ قلوب العباد بين يدي أصابع الرحمن ኢሎም። ኩሉ ቀልቢ ናይ ወዲ ሰብ እኮ ኣብቲ ኣጻብዕቲ ናይ ረብል ዓለሚን ስብሓነሁ ወተዓላ ጀለ ጀላለሁ፣ ከም ድላይ ይገላብጦ። ንግሆ ሙእሚን ዝነበረ ንምሸቱ ካፍር ይኸውን። ምሸት ካፍር ዝነበረ ንግሆ ሙእሚን ይኸውን። ኣይንሪኦን እንደ ዘለና ብዓይንና ንሪኦ እኮ ኣለና። ክንደይ ኣስላማይ ዝነበረ ወፂኡ ክንደይ ይዛረብ ኣሎ። እስልምና ጸሊኡ ኣይደልን እየ ኢሉ ክንደይ ሕማቕን ጽቡቕን ይዛረብ። ክንደይ ከዓ ነቲ እስልምና ጸርፍዎ ዝነበሩ፣ ኩፋር ዝነበሩ፣ ዘይኣምኑ ዝነበሩ፣ ከሓቲ ዝነበሩ፣ ኣቴይስት ዝነበሩ፣ ሕጂ ከዓ ኣስሊሞም ከዓ ንእስልምና ባዕላቶም ይካትዕሉ ኣለዉ። ስለዚ፣ ረሱል ሰለላሁ ዐለይሂ ወሰለም፣ ሽግር ከይሕለፈ ኣይኮነን ኣብዚ ብፅሕዎ እዚ ዲን እዚ። ስለዚ ንሕና ኩሉ ዓጃህዝ ብሬዲ ኩሉ ነገር ክኾነልና እንድሕር ንፅበ ኮይና ተጋጊና ኢና። ንሕና ከማነይ መስዋእትነት ንኸፍሎ ነገር እንድሕር ኣሎ፣ ወላ ብህይወትና ይኹን፣ ወላ ብግዜና ይኹን፣ ወላ ብገንዘብና ይኹን ክንከፍል ይግባአና። ንሕና ግን ኩላትና ነብስና ንሕተት። ቢላህ ዓለይኩም፣ ንእስልምና ሲ እንታይ መስዋእትነት ንኸፍለሉ? እንታይ ገንዘብ ነውፅእ? እንታይ ግዜና ንህብ? እንታይ ክነፍልጥ ንፅዕር? እዛ ኩላ መናእሰይ ናይ ዓለም ዘላ ሲ ኣብ ምንታይ እትውዕል ዘላ? እዛ ኩላ እስላማይ መናእሰይ እንታይ ክትገብር ትውዕል ትርእይዋ ኣለኹም? ፈሰራሐተን፣ ያኒ፣ ብዙሕ ነገር ክንቅየር ይግባአና። ንሕና ከይተቀየርና ከዓ ዝቕየር ነገር የለን። ስለዚ፣ ما جئتكم به هو الحق من ربكم، فمن أراد منكم أن يصدق ويعمل فليعمل فهو خير له، ومن أراد أن يجحد فليفعل فما ظلم إلا نفسه، إنا أعتدنا للكافرين نارا شديدة أحاط بهم سورها، وإن يستغيثوا هؤلاء الكفار في النار بطلب الماء من شدة العطش يؤتى لهم بماء كالزيت العكر شديد الحرارة يشوي وجوههم، قبح هذا الشراب الذي لا يروي ظمأهم بل يزيده، وقبحت النار منزلا لهم مقاما. وفي هذا وعيد وتهديد شديد لمن أعرض عن الحق فلم يؤمن برسالة محمد صلى الله عليه وسلم ولم يعمل بمقتضاها. ስለዚ ኣላህ ስብሓነሁ ወተዓላ ገሊኡ ሰብ እንታይ ይመስሉ መስለኩም? فمن شاء فليؤمن ومن شاء فليكفر። እወ፣ ብርግጽ ናቱ ምርጫ እዩ። ላኪን ምርጫኻ እሞኒ ድሕሪኡ ወላ ሓንቲ ኮንሲኩወንስ የብሉን ማለት ኣይኮነን። ዝኣመነ ጽቡቕ ዝገበረ ጽቡቕ ክጸንሖ እዩ። ኣይኣምን ኢሉ ዝኸሓደ ከዓኒ ያ ወይሉ ብጣዕሚ ዘፍርሕ ኩነታት ከዓ ይጽበዮ ኣሎ ይብለና ኣሎ ማለት እዩ። ስለዚ ከም ትርእይዎ ዘለኹም እቲ ኣያ እንታይ እዩ ዝብል ዘሎ? ያኒ፣ إنا أعتدنا وقل الحق من ربكم فمن شاء فليؤمن። ያኒ ካብ ሓቂ ካብ ረቢ እዩ መፂኡ ዘሎ። ዝኣመነ ይእመን እሞ ጽቡቕ ክጸንሖ እዩ። እንድሕር ዘይኣመነ ከዓኒ እንታይ እዩ ክጽበዮ ኢሉ? ومن شاء فليكفر። ዝደለየ ድማ ይጠንጥኖ። ከምዚ ሕጂ ወፂኦም ኣይንደልን እስልምና ዝብሉ ዘለዉ ይጠንጥንዎ፣ ግደፍዎ። እንታይ ኢልዎም ረብል ዓለሚን? ንዓኻትኩም ከዓ እንታይ ኣቐሚጠልኩም ኣለኹ ኢሉ ረቢ። አ? إنا أعتدنا للظالمين፣ ነዞም ዘለማ ነብሶም ዝበደሉ ረብል ዓለሚን ኣዕተድና ተዘጋጅውሎም ኣሎ። ኣየናይ ዝበሃል ሓዊ ረቢ ይስተረና። نسأل الله العفو والعافية. أحاط بهم سرادقها፣ እዚ ተኸቢባ ብሓዊ ተኸበበት ጀሃነም፣ ገሃነም ትጽበዮም ኣላ። እንታይ ኣሳኸነ? وإن يستغيثوا፣ ኣብቲ ሓዊ እሱ ምስ ኣተው መን እዩ እሞ ከድሕኖም? ወላ ሓግዙና ኢሎም ወላ ኣድሕኑና ኢሎም ሲ መን እዮም? ምኽንያቱ ሓደ ፈጣሪ ፈጢርዎም፣ እንደገና እሱ እዩ ህይወት ሂብዎም፣ እንደገና እሱ እዩ ኣሚትዎም፣ እንደገና እሱ እዩ ከተሰኦም። ናብ መን እዮም እሞ ኸዱ? መን እዩ ክሕግዞም? እቶም ኣብ ዱንያ ዝነበሩ ንባዕሎም ከመን ክሕግዞም? ማንም ዝሕግዘካ የለን። وإن يستغيثوا፣ ይቀይሱ እንታይ ማለት እዩ? ሓግዙኒ ኢልካ ክትጽውዕ ከለኻ፣ ገለ ነገር ተቃጺሉ ወይ ገለ ኮንካ ሓግዙኒ ኢልካ ምሽ ትጽውዕ፣ ሄልፕ፣ ከምኡ ማለት እዩ። ኢስቲቃሳ፣ ሓገዝ ክትሓትት ከለኻ፣ ሓገዝ ይደሊ ኣለኹ ክትብል ከለኻ ማለት። وإن يستغيثوا يغاثوا بماء كالمهل يشوي الوجوه። ያዕኒ ሓዊ ጀሃነም፣ ሃል ሃል ዝብል ሓዊ ንስኦም ክወሃቡ፣ ጋና ኣብ ገጾም ከቕርብዎ ከለዉ ገጾም ከቃጽሎም እዮም ንኽሰትይዎ። ሕሰብዎ፣ እሱ ተሰትዮሞ እንታይ እዮም ክኾኑ? يشوي الوجوه، بئس الشراب وساءت مرتفق። ያዕኒ ካብኡ ዝኸፍእ ነገር የለን። ካብዚ ዓይነት ሲ ሕሰብዎ እሞ ሻሂ ኣውዒኹማ ከማነ ሻሂ ውዒናያ ሲ ወላ ቡን ፈሊሓ ሲ ከይፈለጥና ውዒ ዝሑል ይመሲሉና ከማነይ ጥዕም ክነብሎ ከለናስ ከመይ እዩ መልሓስና ዘቃጽሎ? መልሓስና ሰለስተ መዓልቲ ሰሙን ጣዕሚ ይጠፍእ። ነዛ ኣብዚ ዱንያ ዘቃጸልና ዘውዓናያ ሻሂ ማለት እዩ። ከመይ ደኣ ይኸውን እቲ ናይ ጀሃነም ደኣ? ነስኣሉ ላህ ሰላማ። ከምኡ ይጽበዮም ዘሎ ነዞም ኩፋር፣ ነዞም ከሓድቲ፣ ነዞም ዘለማ ከምኡ ይጽበዮም ኣሎ ኢሉ ቁርኣን ማለት እዩ። ኣላህ ስብሓነ ወተዓላ ከምኡ ኢሉ፣ ወሳአት ሙርተፈቃ። وفي هذا وعيد وتهديد شديد لمن أعرض عن الحق فلم يؤمن برسالة محمد صلى الله عليه وسلم بمقتضاها. ብናይ ረሱል ሰለላሁ ዐለይሂ ወሰለም መልእኽቲ ዘይኣመነ ሰብ እንታይ ዓዛብ ከም ዝጽበዮ ዘሎ ቁርኣን ነጊሩና እዩ። ላኪን ንሕና ንዝኾነ ሰብ ከምኡ እንዳበልና ዲና ንሕና ክንብሎ? ንሕና ቁርኣን ዝበሎ ንዛረብ። ድሕሪኡ ግን ብውልቂ ከይድና ግን ንስኻ ከምዚ ኢኻ፣ ንስኻ ከምዚ ኢኻ ክንብል ኣይግብኣናን እዩ። ዳዕዋ ግን ቁርኣን ወላ ባዕሎም ኣትዮም እውን ከንብብዎ ይኽእሉ እዮም። ብእንግሊዝ ኣሎ፣ ብፈረንስኛ ኣሎ፣ ብፈረንሳይ ኣሎ፣ ብስዊድን ኣሎ፣ ብኣምሓርኛ ኣሎ፣ ብዓረብኛ ኣሎ፣ ብኩሉ ቋንቋ ተተርጊሙ። ማዕና ትርጉሙ ክፈልጥዎ ይኽእሉ እዮም ዓለ ኣገል። ስለዚ ቀጺሉ እንታይ ይብለና ማለት እዩ? እኑ እቲ ተህዲድ ረብል ዓለሚን ዝብሎም ዘሎ لمن أعرض عن الحق فلم يؤمن። ስለዚ ቀጺሉ ከዓ እንታይ ይብለና ማለት እዩ? إن الذين آمنوا بالله ورسوله وعملوا الأعمال الصالحة لهم أعظم مثوبة إنا لا نضيع أجرهم ولا ننقصها على ما أحسنوا من العمل። ለኣኑ ኣላህ ስብሓነ ወተዓላ እንታይ ኢሉ ብዛ ኣያ እዚ? إن الذين آمنوا وعملوا الصالحات إنا لا نضيع أجر من أحسن عملا። ናይ ኩሉ ሰብ፣ ሰብኣይ፣ ሰበይቲ፣ መንእሰይ፣ ዓቢ፣ ድኻ፣ ሃፍታም፣ ኩሉ ኸይሪ ዝገበረ ረብል ዓለሚን ኣየጥፍኣሉን እዩ። ምሽ ከምዚ ንሕና ፈላለይቲ። ረብል ዓለሚን እዩ፣ إنا لا نضيع أجر من أحسن عملا። ዝኾነ ሰብ ከምቲ ልክዕ መጀመርታ إن الذين آمنوا وعملوا الصالحات፣ ብረቢ ዝኣመኑ፣ ብረሱል ሰለላሁ ዐለይሂ ወሰለም ዝኣመኑ፣ ብኩሎም ኣንቢያታት ዝኣመኑ፣ وعملوا الصالحات፣ ጽቡቕ ስራሕ እንድሕር ዝሰርሑ ኮይኖም፣ إنا لا نضيع أجر من أحسن عملا። ጽቡቕ ስራሕ ዝሰርሕ፣ ረብል ዓለሚን ከዓ ኣቐሚጡሉ ኣሎ ጽቡቕ ነገር ማለት እዩ። እንታይ እዩ ብዛዕባ ነዚኦም ከ? ብዛዕባ እቶም ጀሃነም ነጊሩና፣ ብዛዕባ እቶም ኢማነኛታት ከ እንታይ ረብል ዓለሚን ኣቐሚጡሎም ኣሎ? أولئك لهم جنات عدن تجري من تحتها الأنهار يحلون فيها من أساور من ذهب ويلبسون ثيابا خضرا من سندس وإستبرق متكئين فيها على الأرائك نعم الثواب وحسنت مرتفقا። ስለዚ ኣብዚኣ ክንውድእ ኢና ኣብዛ ኣያ እዚኣ፣ ለኣኑ ድሕሪኡ ናይ ካልእ ቀሳ ስለ ንጅምር ኣብ መጻኢ ማለት እዩ ብኢዝኒላሂ ተዓላ። ረቢ ዕምርን ጥዕናን ይሃበና፣ ኣላሁመ ኣሚን። إن الذين آمنوا بالله ورسوله ኢልና ማለት እዩ። እዚኣቶም ኣጅር ረብል ዓለሚን ኣቐሚጡሎም ኣሎ። أولئك الذين آمنوا لهم جنات يقيمون فيها دائما تجري من تحت غرفهم ومنازلهم الأنهار العذبة فيها بأسوار الذهب ويلبسون ثيابا ذات لون أخضر نسجت من رقيق الحرير وغليظة يتكئون فيها على الأسرة المزدانة بالستائر الجميلة. نعم الثواب ثوابهم وحسنت الجنة منزلا ومكانا لهم. ዓፍወን፣ ሰዓል ስለ ትሕዘኒ ዘላ እያ መስለኒ። ልክዕ ከምቶም ጀሃነም ዝጽበዮም ዘለዉ ከዓ ነዞም ኣህለል ጀና፣ ኣብ ጀና ዝኣትዉ ማለት እዮም፣ ኣብ ገነት ዝኣትዉ ማለት እዮም። ንዓቶም ከ እንታይ ዓይነት ረብል ዓለሚን ኣቐሚጡሎም? جنات تجري من تحتها الأنهار። ኣብቲ ጀና ሲ ኣብቲ ገዝኦም ረኣይዎ እሞ፣ እዚኦም ናይ ሃፋትም፣ እዚኦም ናይ ፓላስ ናሃቶም እንታይ እዩ ዝመስል? ኣብዚ ዱንያ ክትሪኦ ከለኻ ሓደ ሓደ ግዜ እቲ ጋርደን ናሃቶም፣ እቲ ገዛውቶም ውሽጢ፣ ብሪሞት ዝሰርሕ፣ በቃ ኣብ ዱንያ ክትሪኦ ከለኻ ሓንሳ ሓንሳ፣ ከምዚ ሳሉት ስጋብ ትብል ትኸውን። ናይ ጀና ደኣ እንታይ እዩ ዝመስል ማለት እዩ? ናይ ጀና ከዓ ግደፍዎ፣ ፍጹም ኢማጂን ክንገብሮ ይንኽእል ኢና። ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ الجنة فيها ما لا، يعني الجنة فيها ما لا عين رأت፣ ዓይኒ ዘይረኣየቶ ነገር። ኣብዚ ዱንያ ሕጂ ዩቱብ ኣቲኹም ሲ ብዙሕ ገዛውቲ ናይ እንዳ ሃፋትም ክንደይ ነገር ክትርእዩ ትኽእሉ ኢኹም። ላኪን እቲ ዓይንኹም ዝረኣዮ፣ እቲ ዓይንና ዝረኣዮ ኣይኮነን። فيها ما لا عين رأت ولا أذن سمعت፣ ተሰሚዑ ዝበሃል ዘይፈልጥ፣ ወላ ብእዝንኻ ሰሚዕኻዮ ዘይትፈልጥ ዓይነት። ولا خطر على قلب البشر፣ ወላ ኢማጂን ገይሩ ወዲ ሰብ ሲ ክበጽሖ ዘይክእል ነገር እዩ ዘሎ ኣብ ጀና ፍጹም። እዚ ዓይነት እዩ ዝመስል። ኣብቲ ብታሕቲ ታሕቲ፣ ያኒ ማይ ውሕጅ ዝኸደሉ ማለት እዩ። تجري من تحتها الأنهار። سبحان الله، لهم جنات عدن تجري من تحتهم الأنهار يحلون فيها من أساور من ذهب። ልክዕ በቃ እቲ ከባቢ ሲ ወላ ክዳውንቶም ወርቂ፣ እንታይ ሽሙ ዝኽደንዎ ወርቂ፣ ክዳውንቶም ከዓ ሓሪር፣ ቀጠልያ ሓሪር፣ እንታይ እዩ ዝበሃል፣ ረቂቕን ዘይረቂቕን ዘሎ ማለት እዩ። ኩሉ ዓይነት ዘሎ፣ እሱ እዩ፣ ከምኡ እዩ እቲ ክዳውንቶም ማለት እዩ። ስለዚ يلبسون ثيابا ذات لون أخضر፣ ሕብሩ ቀጠልያ ዝኾነ፣ نسجت من رقيق الحرير وغليظه፣ ካብቲ ሓሪር ኮይኑ ሲ ካብ ረቂቕ ሓሪር ወረጒድ ሓሪር ዝተፈላለየ ዓይነት ማለት እዩ። يتكئون فيها على الأرائك፣ ወናብር ኣለዎም። ኣራኢክ ዝበሃል ከምዚ ኢሎም ብጎኒ ኮፍ ኢሎም ሙርታሒን ኮይኖም፣ ሓደ ሰብ ከመይ ኣብ ናቱ መናፈሻ ወይ ኣብ ጋርደኑ ሓደ ሰብ ሪላክስ ኮይኑ ኮፍ ክብል ከሎ ከመይ ይመስል? ከምኡ ዓይነት ማለት እዩ። ምሳሌ ንምቕራብ ዝኣክል ማለት እዩ። ወይላ ምስ ናይ ዱንያ ዝኸይድ ኣይኮነን። على الأسرة المزدانة بالستائر፣ ከምዚ መጋረጃ ጽቡቕ ዓይነት ዘለዎ ማለት እዩ። الجميلة نعم الثواب ثوابهم፣ رب العالمين ናቶም ኣጅሪ ኣቕሚጥሎም ዘሎ ብጣዕሚ ዘሐጉስ ኣጅሪ ማለት እዩ። وحسنت الجنة منزلا ومكانا لهم፣ ብጣዕሚ ዝሕጎስሉ ቦታ፣ ጽቡቕ ዝነብሩሉ ቦታ እዩ ክኸውን ማለት እዩ። ስለዚ ነዚ ንክኸውን ከዓ፣ ነዚ ጀና እዚ ክንኣቱ ከዓ ብዙሕ ጻዕሪ የድልዮ ማለት እዩ። ألا إن سلعة الله غالية، ألا إن سلعة الله، ألا إن يعني سلعة الله الجنة። ጀና ቀላል ነገር ከይመስለና። ክትዛረባ ከምዚ ቀሊል ጀና ትብል ወሓዊ ትብል ቀሊል ነገር ጌርና ንወስዶ፣ ቀሊል ነገር ኣይኮነን። ወላ እቲ ጀና ክትኣትዎ ቀሊል ነገር ኣይኮነን። ንጀሃነም ክትኣትዎ ከዓ ብቀሊሉ ክትኣትዎ ትኽእል ኢኻ። ግን እቲ ናይ ጀሃነም ክንደየናይ ሓያል ምዃኑ ግን ኣይርድኣናን እዩ፣ ኩላትና ኣይርድኣናን እዩ። ረቢ ባዕሉ ሓቂ የፍልጠና። ኣብዚ ጠጠው ክነብል ኢና፣ ለኣኑ እቲ ዝመጽእ ዘሎ ብዛዕባ መን እዮም ክኸውን መስለኩም? واضرب لهم مثلا رجلين جعلنا لأحدهما جنتين من أعناب وحففناهما بنخل وجعلنا بينهما زرعا ዝብል ብዛዕባ ክልተ ኣሰብኡት፣ ሓደ ሃፍታም ሓደ ደሓን ዝኾነ፣ ብዛዕባኦም እንታይ ከም ዝገበሩ ኣብ መጻኢ ክፋል ክንቅጽል ኢና። نسأل الله سبحانه وتعالى أن يتقبل منا ومنكم صالح الأعمال. اللهم صل وسلم وبارك على نبينا محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم إنك حميد مجيد። ኩላትና ትዕግስቲ ይሃልወና፣ ዓፍወን፣ ኩላትና ሰብሪ ንግበር፣ ንሕማቕ ነገር ኣይንቀደም። ኩሉ ግዜ ንሕና ናይ ጽቡቕ ከፈትን ናይ ሕማቕ ዓጸውትን ክንከውን ኣለና። እዚ ማለት ከዓ ስንፈት ማለት ኣይኮነን። ግን رب العالمين ከዓ ولا تلقوا بأنفسكم إلى التهلكة ኢሉና፣ ነብስኹም ኣብ ተህሉካ ኣይትእትውዎ ኢሉና ማለት እዩ። ምኽንያቱ ዝኾነ ነገር ቦታን ግዜን ስለ ዘለዎ ኩሉ ግዜ ክነዛውር ኣለና፣ ክንሓስብ ኣለና። ሰብ ከዓ رب العالمين ንብዙሕ ሰብ ትማሊ ይሪኦ ነይረ፣ ሓቂ ሓይሽ ኣብ ናይ ቪድዮ ኣብ ናይ ፈረንሳይ ዘውፅዎ ማለት እዮም። ደቂ ፈረንሳይ ወፂኦም በዚ ናይ ኩነታት ዘሎ ብጣዕሚ እዩ ገሪሙኒ ክነግረኩም። ብጣዕሚ ብዙሓት ብዙሓት ሰባት ኣለዉ ተቃዊሞም ትጋገ ኣለኻ ኢሎም ንማክሮን ዝመለስሉ ደቂ ፈረንሳይ ብዙሓት ኣለዉ፣ ብዙሓት ኣለዉ። እስኻ ኢኻ ባዕልኻ ሰብ ኣብ ሕርቃን እቲኻዮ። ንምንታይ እስኻ ኢኻ ጀሚርካዮም፣ እስኻ ኢኻ ከምዚ ኢልካ፣ እስኻ ኢኻ ተጋጊኻ ኢሎም ብዙሓት ብዙሓት ኣቲኹም ዩቱብ ክትረኽብዎ ትኽእሉ ኢኹም። ብፈረንሳይ ቋንቋ እንዳተዛረቡ ተተርጎመ ማለት እዩ። ሓንቲ ጓል ፈረንሳይ ንባዕላ ተሸፊና ሕጃብ ገይራ ማለት እያ፣ ክወፅእ እየ ክኸይድ እየ፣ ነተን ደቂ ኣንስትዮ ተሓጂበን ትሳቕይወን ዘለኹም ብዙሕ ነገር ዘሕልፋ ዘለዋ ምስኣተን ዴሞንስትሬት ክገብር እየ ኢላ ትዛረብ ነይራ ማለት እያ። ክልተ ኣስላም ቆልዑተን ሒዘን ብኻራ ገይሮም ክሃርምወን እንከለዉ፣ ከልቢ ሒዞም ማንም ሰብ ዓለም ኣይተዛረበን ብዛዕባኡ። ምንም ኣይተለዓለን ናሃተን። ናይ ካልእ ግን ባዕላቶም ድዮም ገይሮሞ፣ ባዕሉ ድዩ ሰብ ገይርዎ ግን ትርእይዎ ኣለኹም ዋዕዋዕ ዘብልዎ ዘለዉ። ምኽንያቱ ሓይልን ማክትን ሜድያን ኣብ ኢዶም ስለ ዘሎ ማለት እዩ። ስለዚ ንሕና ከዓ ነቲ ናሃቶም መሳርሒ ክንከውን የብልናን፣ ፈጺምና ክጥቀሙና የብሎምን። ክንቃወም ኣለና፣ ላኪን ብሕጋዊ መንገዲ ክንቃወም ኣለና። ብዙሕ መንገዲ ከዓ ኣለና ክንጥቀመሉ ንኽእል ኢና። ወፊ መጠረሽታን መጀመርታን፣ መጀመርታን መጠረሽታን ክንጥቀሞ ዘለና ድማ ሓይልና ኣብቲ ንሕና ናይ ባዕልና ኩነታት ምዕራይ፣ ናብ ረቢ ዳዕዋ ዱዓ ምግባር ምብዛሕ፣ እንደገና ከዓ ኣሕዋልና ክስተኻኸል ከሎ ኣነ ርግጸኛ እየ ልክዕ ከምቲ ቁርኣን ዝበለና إن تنصروا الله ينصركم ኢሉና። إن تنصروا الله ينصركم። ንሕና ስጋብ ሕጂ ግን ንረቢ ዘይነሰርናዮ ንዓና ክነስረና ረቢ ኣይንጸበ። ንሕና ኣብ ሕማቕ ዓዘቕትታት ኣቲና፣ ንሕና ከም እስላም መጠን ኣብ ዘርእነትን ኣብ ገለን እንዳተጨማለቕና እንዳወዓልና ረብል ዓለሚን ክዕውተና ኢልና ክንጽበ እንድሕር ኮይና ተጋጊና። ለኣኑ ረብል ዓለሚን ሓታ ንፍርዖን ኣና ረብኩም ልኣዕላ ዝበለ ክልተ ነቢ እዩ ሰዲድሉ፣ ምሽ ሓደ፣ ክልተ ኣንብያ። ሙሳ ዓለይሂ ሰላም ክኸይድ ኢሉ በይኑ፣ ኖ ኣነ ከምዚ ኢለ፣ ናይ ኣዘራርባ ክእለት ስለ ዘይብለይ፣ ሓወይ ሃሮን ንፉዕ ስለ ዝኾነ፣ በላቓ ስለ ዘለዎ፣ ከብጽሕ ስለ ዝኽእል ምሳይ ይኺድ ኢሉ ንረቢ ለሚኑ። ሕራይ ንረቢ ልዓለሚን ከኣ ንሃሮን ነቢ ገይርዎ። ክልቲኦም ተሓጋጊዞም ዳዕዋ ንክገብሩ። ንሓደ ሰብ ንፍርዖን። ፍርዖን ከኣ እንታይ እዩ? ኣና ረብኩም ልኣዕላ ኢሉ። ኣነ እየ፣ መን ኣሎ ብጀካይ? ብጀካይ ዶ ረቢ ትፈልጡ ኢኹም ኢልዎም። ኣነስ ብጀካይ ካልእ ረቢ ኣለኩም ዶ ኢልዎም ንበኒ እስራኤል። ወላ ንደቂ ግብፂ ኣብቲ እዋንቲ ማለት እዩ። ወመዓ ዛሊክ ረቢ ልዓለሚን እንታይ ኢሉ? ኪዱ እስከ ንኢ፣ ያዕኒ ዳዕዋ ግበርዎ ቀስ ኢልኩም። ለዓለሁ የተዘካ። ቁላ ለሁ ቀውለን ለይና። ንፍርዖን ከማነይ ሉሽሉሽ ዘረባ ተዛረብዎ እዩ ተባሂሉ። ኪዱ ከምዚ ጌርኩም፣ ተጻረፍዎ ኣዋርድዎ እዩ ተባሂሉ። ለኣኑ ረቢ ምስኦም ስለ ዘሎ። ርኢኹም፣ በትሪ ደኣ ተመን ትቕየር ኖርማሊ? በትሪ እኮ እያ። እዚ ኣያ ሚን ኣያቲላህ። እታ በትሪ ሒዝዋ ዝነበረ ሙሳ ዓለይሂ ሰላም፣ እዚ ኩሉ ስሕሪ ክገብሩ እንከለዉ፣ ንዓይኒ ሰብ ስሒሮሞ ክርእዩ እንከለዉ፣ እቶም ሰሓራ ከኣ በቃ ንሕና እንድሕር ተዓዊትና፣ ብዙሕ ገንዘብ ክትበና ዲኻ ኢሎም ንፍርዖን ኣጆኹም ኢልዎም። ድሕሪኡ ምስ ረኣዩ ግን ኣሳቶም ናይ ስሕሪ ጉዳይ ስለ ዝፈልጡ፣ ናይ ፍርዖን ስሕሪ ስለ ዘይኮነ፣ መጀመርታ ኣመንቲ ዝኾኑ መን እዮም? እቶም ሰሓራ እዮም። እቶም ስሕሪ ዝገብሩ ዝነበሩ እዮም ኣሚኖም። ኣብ ቅሰት ሙሳ ዓለይሂ ሰላም ኣሎ። እሳቶም እዮም ኣሚኖም። ዋእ ኢልዎም፣ ፍርዖን። ከመይ ጌርኩም ኣሚንኩም ኣነ ከይፈቐድኩልኩም ኢልዎም። እምበኣር እሱ እዩ ሰሓራይ ምሂሩኩም፣ እሱ እዩ እምበኣር ስሒሩኩም፣ ንዓኻትኩም ስሕሪ ምሂሩኩም ኢልዎም። ኖ፣ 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 እዚ ንሪኦ ዘለና ስሕሪ ኣይኮነን ኢሎሞ። ስሕሪ ደኣ ኤክስፐርት ናይ ስሕሪ እኮ እዮም እሳቶም። እሳቶም ኤክስፐርት ናይ ስሕሪ ስለ ዝነበሩ ንፈልጦ ኢና ስሕሪ እንታይ ምዃኑ ኢሎም። እዚ ስሕሪ ኣይኮነን ኢሎም። ሕጂ ኣሚንና ኢሎም። ሕጂ ንሕና ምስ ረቢ ሙሳ ምሳኻ ኣሚንና ኣለና ኢልዎም። ኣነ ኢድኩምን እግርኩምን ክቆርጸኩም እየ ዓን ኺላፍ ኢልዎም። እታ ሓንቲ ኢድኩምን እታ ሓንቲ እግርኩምን ክቆርጸኩም ኢሎም። ቁረጸና ኢሎም። ቁረጸና፣ እንታይ ዶ ክትገብር ኢኻ? ንሕና ናብቲ ቀንዲ ረቢና እንዲና ንኸይድ ዘለና። ናብቲ ጀሃነም ጀናን ዝእቱ እንዲና ንኸይድ ዘለና። እንታይ እሞ ክትገብር ኢኻ? ቆሪጽካና ኣብዚ ዱንያ ኢሎሞ። ረኣይዎ፣ እቲ ሓቂ ምስ ፈለጡ፣ ብሓንሳብ ኣሚኖም፣ ብሓንሳብ ተቐቲሎም፣ ብሓንሳብ ሰብ ጀና ኮይኖም። ላ 50 ዓመት ኣይወሰደሎም፣ ወላ 90 ዓመት ኣይወሰደሎም። ረቢ ክበካ ከሎ ርኢኹሞ። ሙሳ ዓለይሂ ሰላም ላ ብሓይሊ ይኮነ፣ ወላ ብወታደር ኣይኮነን ስዒርዎ ንፍርዖን። ለኣኑ ብሓቂ ስለ ተሟጓታይ ስለ ዝነበረ፣ ረቢ ምስኡ ስለ ዝነበረ። በትሪ ዝጥቀመላ በትሪ፣ ማ ትልከ ብየሚኒካ ያ ሙሳ ኢልዎ። እንታይ ኣታ ብኢድካ ሒዝካያ ዘለኻ ያ ሙሳ ኢልዎ። ትልከ ዓሳየ ኣተወከኡ ዓለይሃ ወልየ ፊሃ መኣሪበ ኡኽራ ኢልዎ። እዚኣ ደኣ በትረይ ከምዚ፣ ዝድገፈላ ንኻልእ ሓደ ሓደ ነገራት ከኣ ይጥቀመላ ኢልዎ። ረብል ዓለሚን ከኣ ርኢኹም በቲ ዝጥቀመሉ ነገር ተመን ገበል ገልቢጥዎ ንኹሉ እቲ ናቶም ስሕሪ ምስ በልዖ ማለት እዮም ኩሎም ተጸሊሎም። ዝኣመነ ኣሚኑ ዘይኣመነ ከኣ ክሒዱ ማለት እዩ። መጠረሽትኡ ተዓዊቱ ሙሳ ዓለይሂ ሰላም በኒ እስራኤል ኣውፂእዎም ካብ ግብፂ ናብ ወሲድዎም ማለት እዩ። ርኢኹም ክንደይ ታሪክ ዘሎ ማለት እዩ። ባሕሪ መንገዲ ሰብ ገይሩሉ ንሙሳ ዓለይሂ ሰላም። ከላ ኢነ መዓይ ረቢ ሰየህዲን ኢሉ። ያ ሙሳ ኢሎሞ እቶም በኒ እስራኤል፣ ብድሕሪትና፣ ፍርዖን ትሪኦ ኣለኻ፣ ብቅድሚትና ባሕሪ ኣሎ፣ እንታይ ደኣ ክንገብር ኢና ኢሎም። በቃ እውን ኣብኡ ርኢኹሞ ኣብቲ ጽንኩር ኩነታት እንታይ ኢሉ እሱ? ከላ ኢነ መዓይ ረቢ ሰየህዲን፣ ኣብሽሩ ኣይትፍርሑ፣ ረብኩም ምሳይ ኣሎ እዩ። ከመይ ገይሩ ረቢ ምሳይ እንድሕር ኣሎ ኮይኑ መን እዩ ዝትንክፈኒ? መጠረሽትኡ ረብል ዓለሚን ባሕሪ መሬት ገይሩሎም። ኩን ፈየኩን ዝብል ጎይታ። ስለዚ ንሕና ተመሊስና ንርኣዮ ኣንብያታት ከመይ ተዓዊቶም፣ እንታይ እዮም ዝገብሩ ነይሮም፣ ንምንታይ ረብል ዓለሚን ምስኣቶም ኮይኑ፣ ንሕና ኸ ንምንታይ ኢና ረብል ዓለሚን ኣብዚዩ ዙል ዘሊሊን ኮይና ዘለና፣ ትሕቲ ኩሉ ኮይና ዘለና ንምንታይ ኢልና ክንፍትሽ ኣለና። بارك الله فيكم وجزاكم الله خير. نسأل الله سبحانه وتعالى أن يغفر لنا ويرحمنا. ሰብ ፍቕሪ ፍቕሪ የምጽእ፣ ጽልኢ ጽልኢ የምጽእ። ብተኻእለ መጠን ከኣ ንሕና ክንዕወተሉ ነቲ ዲንና ዳዕዋ ክነብጽሐሉ ብፍቕሪ ክንጽዕር ኣለና። ዝኣመነ ይእመን፣ ዘይኣመነ ከኣ ትጽበዮ ኣላ። ተነጊሩ ኣሎ። ኩላትና ከኣ ተፈረድቲ ኢና። ንሕና ተፈረድቲ ኢና፣ ንሳቶም እውን ተፈረድቲ እዮም። በይኖም ኣይኮኑን ተፈረድቲ። ንሕና ንዖም ኣይንፈርዶምን ኢና። ማንም ንማንም ኣይፈርድን እዩ። ሓደ ሰብ ማክት የብሉን ክፈርድ፣ ወላ ሓደ ሰብ። እታ ጀናን እታ ጀሃነም ሲ ብኢድ ማንም ኣይኮነትን፣ ኢላ ብኢድ ረቢ። ሓታ ማንም ነቢ ብኢዱ ኣይሓዛን እዩ። ትኽክል ረሱል ዓለይሂ ሰለም ሸፊዕ ገይርዎ። መንገዱ ሒዝና እንተኸይድና ኢና ሸፊዕ ናህና ዝኸውን። ሙሽ ድቤ ጌርና፣ ሰለላህ ሓይ፣ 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 ሓይ እንዳበልና፣ እንዳዘለልና፣ ከምዚ ንገብሮ ዘለና፣ እንታይ እዩ፣ ስዕስዒት ድዩ ወላ እንታይ እዩ ዘይፍለጦ ሓረካት እንዳገበርና ንረሱል ዓለይሂ ሰለም ፍቕርና ነርኢ ኣለና ኢልና፣ ብኸምኡ ዓይነት እዩ ናህና ሸፊዕ ክኸውን ረሱል ዓለይሂ ሰለም? ኣበደን። ብፍጹም ኣይከውንን እዩ። ንዓኡ ንኸምኡ ንገብር ሰባት ኣይሽፍዐናን እዩ። ረሱል ዓለይሂ ሰለም ናቱ መንገዲ ሒዝና ክንከይድ ከለና፣ ሰላት፣ ዚክሪ ክነብዝሕ እንከለና፣ እሱ ዝገብሮ ዝነበረ ኣዝካረ ሰባሕ ድዩ፣ ኣዝካረ ልመሳእ ድዩ፣ እቲ ሱነን ዝገብሮ ዝነበረ ክንገብር ከለና ኢና እምበር፣ ንሕና መውሊድ ኣብ ዓመት ሓንሳእ ኣኽቢርናሉ፣ ዓመት ሙሉእ ረሲዕናዮ ኩሉ ዲንና፣ ድሕሪኡ መውሊድ ስለ ዘኽበርና፣ ክንደይ ሰብ እዩ ሕጂ ብመውሊድ ረሱል ዓለይሂ ሰለም ዝካታዕ ዘሎ? መን ኢሉና? ኣኽብሩ ዝበሃል ነገር የለን። ክንዝክሮ እንድሕር ኮይንና ኩሉ ግዜ ኢና ክንዝክሮ ዘለና ረሱል ዓለይሂ ሰለም። እንዲያው እቲ መዓልቲ ከምቲ ንጎሆ ኣልዒለዮ ዝነበርኩ፣ ኣብ ናይ ንጎሆ ላይቭ ኣትየ ዝነበርኩ፣ እቲ 12 ተወሊዱ ዝበሃል ዝሞተሉ መዓልቲ እምበር ዝተወለደሉ መዓልቲ ኣይኮነን። ስለዚ ማንም ሰሓባ ኣይገበርዎን፣ ማንም ታቢዒን ኣይገበርዎን፣ ማንም ሳሊሒን ኣይገበርዎን። እዚ ከመይ ኢሉ ከም ዝመጸ ካብቲኦም፣ ሺዓ ኣልፋጢሚኒዩም ዝበሃሉ ኣልዓለዊይን ዝበሃሉ ዝጀመርዎ፣ ንሳቶም ዝጀመርዎ፣ ንሕና ናቶም እግሪ እግሪ ኢና ንኸይድ ዘለና። ናይ ረሱል ሰለላሁ ዐለይሂ ወሰለም እግሪ እግሪ ኣይኮንናን ንኸይድ ዘለና። ስለዚ ብዙሕ ሰብ ደስ ዘይክብሎ ይኽእል እዩ፣ ግን መውሊድ ረሱል ሰለላሁ ዐለይሂ ወሰለም ቢድዓ እዩ። ዝዓጀቦ ይዕጀቦ፣ ዘይዓጀቦ ከኣ ይዕጀቦ። ዓበይቲ ዑለማ ኣቐሚጦሞ እዮም። ደሊል ዘለዎ ከኣ ካብ ቁርኣን ይኹን ካብ ሱና ይኹን ማስረጂ የምጽእ። ምኽንያቱ ረሱል ሰለላሁ ዐለይሂ ወሰለም ኣኽብሩለይ ኢሉ ተትኸውን ነይሩ ምነገረና። ቁርኣን ከመይ ገይሩ ረሲዕዎ እንድሕር ንብል ኮይንና ከኣ ኣብ ዝገደደ ዘንቢ ኢና ንኣቱ። ረሱል ሰለላሁ ዐለይሂ ወሰለም ኣይፈልጥን እዩ ተልና ዝገደደ ዘንቢ ኢና ክንኣቱ። በቲ ተኸድና ዘንቢ እዩ፣ በቲ ተኸድና ዘንቢ እዩ። ስለዚ ምግዳፍ እያ። ምግዳፍ ዘይተባሃልናዮ ኣይንግበር። ያዕኒ ከምቲ ረሱል ሰለላሁ ዐለይሂ ወሰለም ዝበሎ ማለት እዩ። ካብቲ ዘይተፈቐደና ነገር ክንገብር ከለና መርዱድ እዩ። ኢዳፋ ዝገበረ ዝወሰኸ ዘጉደለ ኣይፍቀድን እዩ። ስለዚ ብኸምኡ ኢና ንሕና ክነኽብር ዘለና። ዲንና ንፍለጦ ኣጸቢቕና። እቲ ተፈሊጥና ብዙሕ ምተጠቐምና ነርና። ለኣኑ እቲ ኣብ መውሊድ ዝግበር ነገር ክንደይ ሽርክያት ኣለዎ፣ ክንደይ ናይ ጃህሊ ኣለዎ፣ ክንደይ ነገር ኣለዎ። ስለዚ፣ ንተፈላለየ ጠቕሚ ኢሎም፣ ብዙሓት ሃገራት ዝጥቀምሉ፣ ንሕና ዘግድሰና ብዘይግድስ ኩለን ዓዲ እስላም ይጥቀማሉ እዮም። እሞ እንታይ እዩ? ኩለን ዓለም ሃሊቐን እሞ ደድሕሪአን ክንሃልቕ ኣለና ማለት እዩ? ኖ። ንሕና ቁርኣን ኣለና፣ ሱና ኣለና። ቃለ ኣላህ ወቃለ ረሱል። ድሕሪኡ ባህሊ ዝጸንሐ ዝነበረ ዶ፣ እንታይ ዶ፣ እንታይ ዶ፣ ኣቦታትና ዘጽንሑልና ዶ፣ ከምዚ ዝተገበርና ንሕና ኣይነኽብርን ማለት ኖ፣ ንሕና እኮ ንቕልድ ኢና ዘለና። ናይ ዒሳ ስለ ዘኽብሩሉ፣ በርዝደይ ኢሎም ናይ ዒሳ ስለ ዘኽብሩሉ፣ ንሕና እውን ናይ ግድን ከምኡ ክንገብር ኣለና። ኖ፣ ኖ፣ ከምኡ ዘይኮንና፣ ንሕና ኩንቱም ኸይረ ኡመቲን ኡኽሪጀት ሊናስ ተባሂልና፣ ተእምሩና ቢልማዕሩፍ ወተንሀውና ዐኒል ሙንከር። ንሕና ባዕልና ሙንከር እንዳገበርና፣ ንሕና እኮ ሙንከር ከይትገብሩ፣ ጽቡቕ ነገር ኣዝዙ ኢና ተባሂልና። ምኽንያቱ ንሕና ንረቢ ኢና ዒባዳ ንገብር እምበር ንረሱል ሰለላሁ ዐለይሂ ወሰለም ኣይኮነን። ግን ነኽብሮ ኢና፣ ንፈትዎ ኢና፣ መንገዱ ተኸቲልና ክንከይድ ኢና ንደሊ። سبحان ربك رب العزة عما يصفون وسلام على المرسلين. نسأل الله سبحانه وتعالى أن يغفر لنا ويرحمنا ويتوب علينا إنه هو التواب الرحيم. اللهم ثبتنا على دينك، اللهم ثبتنا على دينك ኢልና ኩሉ ግዜ ዱዓ ክንገብር ኣለና። ለኣኑ ፊተን ዝበዝሖ ግዜ ስለ ዝኾነ፣ نسأل الله أن يرحمنا برحمته وأن يحسن خاتمتنا، اللهم آمين. وصلى الله على نبينا محمد وعلى آله وصحبه أجمعين. بارك الله فيكم وجزاكم الله خير، والسلام عليكم ورحمة الله وبركاته.